ሰላም ሰላም ተኸታተልቲ ሕጻር ባና፣ ከመይ ቀኒኹም? ምሳኹም ዘለኹ ኣሚነ ሃብቴ ምስ ጋሻይ ፍትሓዊ ኣልኣዛር ማለት እዩ። ናይ ሎሚ ዛዕባና ኸኣ ብዛዕባ ኣብ ዝሓለፈ ዓመት ኣብ ገሽናሽም፣ ወረዳ ደንበዛን ኣውራጃ ሓማሴን ወይ ካብ ናይዚ ሕጂ ኣጸዋውዓ ኸኣ ኣብ ዞባ ማእከል ኮይኑ ንኡስ ዞባ ሰረጃኣ ዝተፈጸመ እዩ። ኣብኡ ኣንጻር እቲ ህግደፍ ዝገበሮ ፖሊሲ ናይ ውግእ ናብ ትግራይ፣ መንእሰያት ኣይንኸትትን ኢና ዝበሉ ዝወረደ ግፍዒ እቲ ህዝብን ምስ ሓውና ፍትሓዊ ኣልኣዛር ተወላዲ ናይ ገሽናሽም ከነመሲና ማለት እዩ። ሰላም ምሸት ፍትሓዊ ኣልኣዛር ተስፋ ጋብር፣ ናባኻ እዩ እቲ መድረኽ። ቅድም ምስ ተኸታተልቲ መደብ ሕጻር ባና ክትላለ ሕጽር ዝበለ ሌላ ገብር፣ ፍትሓዊ መን እዩ ንዝብል ማለት እዩ። ዕድል ክበካ። ኦኬ፣ ቴንክ ዩ ኣሚን ሓወይ ናብዚ ዘቕረብካኒ። ሽመይ ፍትሓዊ ኣልኣዛር ተስፋጋብር ይበሃል። ብገሽናሽም ዝበሃል ዓዲ ናይ ወረዳ ድንበዛን ኣውራጃ ሓማሴን ተወሊደ። ኣብ ናይ መባእታ ትምህርተይ ኣብ ገሽናሽም ካብ ቀዳማይ ክሳብ ሓሙሻይ ክፍሊ፣ ካብ ሻዱሻይ ክሳብ 11 ከዓ ኣብ ስረጃኣ ተማሂረ። ኣባል 22 ዙርያ ንሳዋ ወሪደ 2008፣ 22 ባርነት ንሳዋ ወሪድና። ገሽናሽም ከዓ፣ ገሽናሽም ዘይፈልጥ ሰብ የለን። ገሽናሽም ዓቢ ታሪኻዊ ዓዲ እዩ። ዓዲ ንጉስ መርዮኒ እዩ። ናይቲ ከባቢና መፅሓፍ ናይ ገሽናሽም ምሕደራ ነይሩ ኣብ ድንበዛን መላእ ማለት እዩ። ስለዚ ቀሊል ዝኾነ ታሪክ የብሉን ገሽናሽም፣ ፍሉጥ ዓዲ እዩ። ዓዲ ንጉስ ማረን ማሉቅ ፋሉቅ ጫሉቅ ኣርጋ ምሉእ። ማሉቅ ፋሉቅ ጫሉቅ ኩሎም ዝፈሩ እዮም። ኩሉ ኣሕዋትናስ በዚ ክሳብ ኣኮሎ ግዛይ፣ እዘን ከባቢ ናይ ገጠር ሓደ ሰበነ ዝበሃላ ሲ ገሽናሽም ዝኸዱ እዮም። ናይ ገሽናሽም ኣሕዋት እዮም። ያ፣ ስለዚ ዓቢ ታሪክ ዘለዋ ዓዲ ኢና ንዛረብ ዘለና ማለት ታሪካዊት ታሪካዊት ናይ ቀደም ዓዲ እያ ገሽናሽም። ታሪክ ከዓ ሕጂ ፈፂማ ኣላ ማለት እዩ። ጃ ታሪክ ፈፂማ ኣላ። ዓቢ ታሪክ ከዓ ሕጂ ነዚ ህግደፍ ከዓ ጀነራላቱ ዘይተንቀፍዎ፣ ዘይደንደንዎ ከዓ እቲ ህዝቢ ገሽናሽም ከዓ ራዕድን ራዕዲ ገይሩ ሕጂ ዳርጋ እቲ ብርጌድ ንሓመዱ ሳብኡ ጀሚሩ ተበልና እውን ምግናን ኣይኮነን። እወ፣ ኣብ ኤርትራ ሲ ብርጌድ ንሓመዱ ኣብ ገሽናሽም ጀሚሩ ኣሎ። ኣብ ገሽናሽም እዩ ጀሚሩ። ያ፣ ያ፣ ነዚ ክሳብ ካብ ገሽናሽም ጀሚሩ ኤርትራ። ብሕጂ እውን ካልእ ከም ንርኢ ኣይጠራጠርን እየ። ቢኮዝ ህዝቢ ፈልጦ እየ። ጅግና ህዝቢ እዩ። ናፅነት ተቓሊሱ እዩ። ናፅነት ዝመፀት ከዓ ከምዚ ዝረኣኻዮ ናፅነት ምስ ጨወዎ ብዙሕ ግዜ ቃልሲ ዝፀንሐ ህዝቢ እዩ። ብሕጂ እውን እቲ ቃልሱ ከም ዘየቋርፅ ሲ ፈልጦ ህዝቢ ስለ ዝኾንኩ፣ ዝዓበኹሉ ዓዲ ስለ ዝኾነ ኣይክጠራጠርን። እሺ፣ ፍትሓዊ ሓወይ፣ ሕጂ ኣብታ ናይ ሎሚ ኣርእስትና ኣብዛ ናይ ዝተፈጸመ ታሪክ ማለት እዩ። ዕለታ ጀሚርካ ከመይ እዩ ኣጀማምርኡ፣ እቲ ኣብቲ ህዝቢ ዝወረደ ሳዕቤን ኩሉ ንተኸታተልቲ መደብና ክትገልጸሎም ማለት እዩ። ካብ ዕለቱ ጀሚርካ ማስ ዕለት እዩ ነይሩ። እዋ፣ እቲ ዕለት ኤግዛክትሊ ሕጂ ክሳይ ገብረ ይክእል ላስት የር ወላ ሓደ ኣብ በዓል ኤሪሳት ገለ ስለ ዝመሓላለፈ እቲ ዕለት ፓሲፊክሊ ክሳይ ገብርኮን ሶሪ ክትዞ ይግባእ ነይሩ፣ ግን ኣይ ደሓን ቀጻሊ እቲ ዕለቱ ጽቡቅ ጌርና ክንገልጾ ኢና። ዕለቱ ይኮነ ዋላ ሰዓቱ ክንገልጾ ኢና። ጸገም ዘለዎ ኣይኮነን። ግን ናይ ገሽናሽም ቁሩብ ቅድሚታ እዚኣ ጉዳይ ምዃና ገሽናሽም ቁሩብ በቲ ከባቢ ኣብ ከባቢና ልክዕ ከምቲ ካልእ ዓድታት ጉድኣት ዝወረዶ ዓዲ እዩ። እዚ ከዓኒ ኣብ ናይ ሕርሻዊ መሬቱ፣ እዚ ሰሜናዊ ባሕሪ ዝፍለጥ ቦታ፣ ኣብኡ ዓብዪ ሰፊሕ ቦታ ዘለዎ እዩ። ህዝቢ ገሽናሽም ፅብብ ዝበለ መሬት ኣለዎ ኣብቲ ውሽጢ ዓዲ። ስለዚ ክልተ ክረምቲ እዩ ዘለዎ። ኣብ ባሕሪ ከይዱ ይሓርስ፣ ኣብ ገሽናሽም ከዓኒ እታ ንእሽተይ መሬቱ ይሓርስ ማለት እዩ። ሕጂ እቲ መሬቱ ምስ ተኸልዐ ብዙሕ ሰሓቦ ጓትቶ ነይሩ እዩ። ቢኮዝ ብሲቪላይዜሽን ሲ ዳርጋ ከምዚ ናይ ግብፂ፣ ግብፂ ብደይ ናይል ላይፍ ዘይብሉ፣ ብደይ ባሕሪ እውን ላይፍ የብሉን። ኣዝዩ ፀቢብ ቦታ እዩ ዘለና። ሕጂ ካብዚ ጀሚሩ ናይቲ መንግስቲ ኣብቲ ልዕሊ ህዝብና ዝነበሮ ንዕቀትን ፅልእን እሞ ከዓ እቲ ቅዱስ ቦታና ዝኾነ ባሕሪ፣ ታቦት እንገለን ሒዝካዮ ዝውረድ ክሽናሽን ሲ ፍሉጥ እዩ። ታቦት ሒዞም እዮም ናብ ባሕሪ ዝኸዱ። ሓንቲ ኣብ ዓመት ታሪካዊት ኣላ። ዋላ ማይ እንተ ዘይሃሪሙ ዝኸባብስ ዋቃታ እዞም ክሽናሽን ደኣ እንታይ እዮም ባሕሪ ኣይወርዱን ድዮም እዩ ዝበሃል። ባሕሪ ወሪዶም ምስ መፁ ኩሉ ግዜ ዝክረና ማይ ጠልቅዮም እዮም ዝመፁ። ንባሕሪ ኣሎ ዝወርድዎ ቦታ ኣለዎ። በፂሑ እቲ ካብ ገሽናሽም ታቦት ተሰኪሞሞ ባሕሪ በፂሖም መፁ። ከምኡ ታሪክ ኣለዎ ማለት እዩ። ገሽናሽም ዓብዪ ሰፊሕ ዝኾነ ቦታ፣ ቅዱስ ቦታ፣ ነቲ ቅዱስ ቦታ ሕጂ መንግስቲ ከዓ ከም ዝረኣዮ ኣዝዩ ፀይቂ ዝኾነ መንግስቲ፣ ኣረሜን ዝኾነ መንግስቲ እዩ ዘሎ። መንግስቲ ኢልና ክንፅውዖ ኣይንኽእል ኢና፣ ግን በቲ ትርድኦም ደሓን መንግስቲ ክንብሎ ኢና። ናይ ሓሽሽ ናይ ጫት ገለን ተኺልዎ ዘሎ እቲ ቅዱስ ቦታ፣ ሕጂ ኣብ ገሽናሽም ከምዚ እዩ ነይሩ ማለት እዩ። ሕጂ ከዓ እዚ ናይ ኲናት ናይ እዚ ዘይናህና ኲናት ናይ ኲናት ሕድሕድ ናይ ኢትዮጵያን ናይ ትግራይ ምስ መፀ፣ ብምሉኦም እቶም ካብ 60 ክሳብ 68 ሰባት ብዕድሚኦም ኣቦታትና ኣዕጢቕዎም ነይሩ። ኣዕጢቑ በዚ ዓነጉሎ ዝበሃል እዩ ኣብ ስታንድባይ ንኲናት ገይርዎም ነይሩ። ካብኡ መሊሹ ግፋ ገይሩ፣ ገሽናሽም ግፋ፣ ኩሎም እቶም ኣብኡ ዘሎ መንእሰያት ክትከዱ ኢኹም ናብዚ ኲናት ምስ በልዎም፣ ብምሉኦም ኣይንኸይድን ኢና፣ ንሕና ኣብ ደይ ኲናትና ኣይንኸይድን ኢና፣ ኣይንዓጥቕን ኢና ብምባል ብምሉኦም እቶም መንእሰያት ተኣኪቦም ዴሞንስትሬሽን ገይሮም ማለት እዩ። ዴሞንስትሬሽን ሰብ የፍቀድ ኣብቲ ዓዲ እምበር ዴሞንስትሬሽን በቃ ነቶም ዝሕልዎም ዘሎ ዕጡቓት ብእማኒ ብዘናጉላን ኣትዮም ዋዕዋዕ ኣቢሎሞ ንኩሉ ገዛውትን ገለን ኣፍሪሶሞ ማለት እዩ። ሶ እዚ ሕጂ ካብ ሕራነ ዝተበገሰ ነቲ ኲናት ኣብያ ኣብ ኲናት ኣይንኸይድን ኢና፣ ኣብ ኲናት ሲ ኣብ ዘይምልከተና ኲናት ኣይንጠፍእን ኢና። እዚ ኲናት እዚ ናይ ሃገርና ኣይኮነን፣ ንድሕነት ሃገርና ኣይኮነን። ስለዚ ኣብዚ ኲናት እዚ ከዓ ንሕና ኣይንጠፍእን ኢና ብምባል ናብቲ መንግስቲ ብጀነራላት፣ እቶም ዓበይቲ ጀነራላትን ተደፊሩ ዘይፈልጥ መንግስቲ ህዝቢ ገሽናሽም ራዕዲ እትዩ፣ ብዙሕ ጉድኣት ወሪዱ እቲ ዓዲ፣ ብዙሕ ገዛውቲ ዓንዩ፣ ብዙሓት ኣቦታት እውን ተሃሪሞም፣ እዚ ዝመስል ክሳይ ኮይኑ ማለት እዩ። ኣይንኸይድን ኢና ዝብል እዩ። ካብኡ እቲ መንግስቲ ቅፅል ከብለልካ እዚ መሰፍርሖ ህግደፍ፣ ምክንያቱ ንሱ ከምዚ ዝገብር ሸብሮ ዝገብረሉ ኣዝዩ ዘፍርሖ፣ ገሽናሽም ሕጂ ከምቲ ተደኩናቶ ዘላ ኣብ መንጎ ዓድከሌዛን ስረጃን ስለ ዘላ ፖሊስ ካብ ክልቲኡ ዓዲ ዞባታት ናይ ዓድከሌዛን ብምሉኦም ፖሊስ ናይ ስረጃ ብምሉኦም ናይ መን ክፍለ ሰራዊታት ከዓኒ ሰራዊት ብርጌድ ሙሉእ ገይሩ ነዛ ዓዲ ኣኽቢቡ፣ ንኩሉ ኣኽቢብዋ። ምክንያቱ ኣብ ካልእ ዓዲ ንኸይለግብ፣ ናብ ዓዲ ኮሎም ገፁ ከይለግብ፣ ናብ ሓየሎ ገፁ ከይለግብ ገይሩ ናብ ኣስመራ ገፁ ከይከይድ ንኩሎም ነታ ዓዲ ኣኽቢቡ ነቶም ኣቦታቶም ንዖም ክሕዝዎም ኣይከኣሉን፣ መንእሰያት እዮም ሃዲሞም። ነቶም ኣቦታቶም ግን ንብምሉኦም ኣሲሮሞም። ንብምሉኦም ደቅኹም ኣበይ ኣለዉ ኢሎም፣ ደቅና ደኣ እሞ ልዕሊ 18 እንታይ ኢና ክንገብሮም ንሕና፣ ከድኩም ሓዝዎም እምበር ንሕና ገሊፍናዮም ኢሎም። መስኪናይ ህዝቢ ብምሉእ ገፊጦም ኣብ ቤት ማእሰርቲ እትዮሞ። ካብኡ መሊሾም እቶም መንእሰያት ከዓኒ እንተመፂኦም ደቅኹም ንዓኹም ክነውፃኩም ኢና ስለ ዝበልዎም እቶም ደቆም ከዓኒ መሊሾም ከይዶሞም ንስድራና ፍትሕዎም ኔና ንሕና ምስ በልዎም ብገይሮም ኣይፈትሕዎም እዩ። እቶም ደቆም ኣበይ ኣለዉ ሕጂ ኣይፍለጥን እዩ። ኣብ ኲናት ድዮም ጠፊኦም ኣበየናይ እዮም ዘለዉ ኣይፍለጥን። እቶም ስድርኦም ግን 11 ወርሒ ብዘይ ሕቶን ገለን ኣሲሮም፣ 11 ወርሒ ኣሲሮም ሕጂ እዮም ኣውፂኦሞም እቶም ወለዲ ማለት እዩ። ክሳብ 90 ገባር ኣነ ዝፈልጣስ ሓንቲ እንዳ ሓወቦይ ሲ እንታይ ኮይኑ ሲ ንሰብኣያ ምሳሕ ተብፅሓሉ ኮይና ኣብቲ ቤት ማእሰርቲ ምሳሕ ተብፅሓሉ ምስ ከደት ኣብኣ ካላ ንዓኻ ንኤበል ንስኺ መፂኺ ኣለኺ ኢሎም እትዮማ ማለት እዩ። ሕጂ ብዙሕ ግፍዕታት ተገይሩ፣ እዚ ህዝቢ እዚ ኩሎም እቶም ኣብኡ ዝጠፍኡ ኣቦታትና፣ እቶም ኣብኡ ዝተኣስሩ ወለዲ ትማል ትማል ኣብዚ ኲናት ደቆም ዝኸፈሉ እዮም። ብምሉኦም ስድራ ስውኣት እዮም ገርመካ። እቶም ዝበዝሑ ስድራ ስውኣት፣ እቶም መንእሰያት ዝገብሩ ዘለዉ ከዓ ደቂ ስውኣት እዮም። ሕጂ ሓደ ክዕለካ ድሓን ክጸላ ቀጻሊ ሕቶ ሕጂ ካልእ ሕቶ ከለካ መጀመርያ እሞ ዝያዳ ክዕለካ እየ ማለት እዩ። በቃ ብጣዕሚ ጽፉፍ እዩ ዘሎ። ሕጂ እቲኣ ኣቦታቶም ተኣሲሮም ዝበልካ ኮይኑ ተሰሚዕኒ ነይሩ። ኣብቲ ማእሰርቲ ቦታ ጥራይ ዘይኮኑ ኣዴታት ነይረን፣ ኣንስቶም ነይረን፣ ህፃናት እውን ዝተኣስሩ ነይሮም እዩ ዝበሃል ማለት እዩ። በቲ ኣነ ዝሰማዕኩዎ። ኩሉ ኩሉ ያ ሶሪ እዚኣ ኣሚን ሓወይ ኣቦታት ኢለ ክሳ ገሊፀያ። ከም ዘልኳ ናይ ሓወይ ዝብለካ እውን ንሱ ተኣሲሩ ንዓዊ መሊሾም ኣሲሮም ዘለካ ኩለን እየን ኣንስታውቲ ኣይብሉ ቆለዋዕ ኣይብሉ እቲ ሻዕብያ ፀይቅም እያ። ቆልዓ ኣይትብል ሰበይቲ እያ ትኣስር ምስ ቆልዓ ይባእሳ ወላ ውርድ ኢላ ታሕቲ ቆልዓ ኢላ ኣይትንዕቕን እያ። ቆለውዕ ዘለዉ ኣቦታቶም ዘለዉ ብምሉእ እዮም እትዮም እታ ዓዲ ስራሕ እያ ትኾን። 90 ገባር 90 ገባር ን11 ወርሒ ክትኣስሮ ከለኻ ገዛውቲ ተዓፅዩ ከምዚኦም ገይሮሞም። ሕጂ ቅድሚ ሶሪ ከይርስዓልካ ቁሩብ ፈቲሸን ምስ ግዜ ክሳ ገይረዮ። ክሳይ ገብሮም ከሎ ደቅኹም ክብሎም ከለዉ እቶም ደቂ ኣይንኸይድ ኢና ኢሎም ምስ ኣበዩ ነተን ከብቲ እዮም ወሲዶም። ከብቲ በቃ ከብቲ ምእሳር እዩ ጀሚሩ ትግር። ነተን ከብቲ ኣብቲ ዘሎ ናይ ኣቦታትና ከብሉ ዝነበሩ ጓይተ ገለ ኣብኡ ከብቲ ናይቶም ገዛ ምኽታድ ዝኣበዩ ናይ ኩሎም ኣብ ዑሮም ጥሪቶም ብሙሉአን ኣሲሮሞም ነተን ጥሪት። እቶም መልሻ ናይ ከባቢ ዘለዉ ነተን ከብቲ ይሕልዉ ማለት እዩ። ነቶም ስድርኦም ከዓኒ ኣብኡ ካብቲ ገዝኦም ኣውፂኦም ምስተን ከብቲ እቲ ህዝብስ ገንዘብ መግብን ማይ ዝስተ መግብን ኣዋፂኡ ኣብኡ የብፅሓሎም ማለት እዩ። በቃ ኣብ ገዛ ዓዶም ለመንቲ ገይርዎም። ረዲኻኒ? ካብ ገዛ ኣውፂኡስ ኣብኡ ኣሲሮሞም ነቶም ደቆኹም ክመፁ ኣለዎም ብዝብል ማለት እዩ። ሕጂ እቶም ኣብኡ ዝነበሩ ምልሻ ንዕኦም እዮም ዝሕልዉ። ነተን ከብትኒ ምስ ዋናታቶም ይሕልዉ። ነቶም መግቢ እቲ ዓዲ ዘዋፅኦ በዓል መንግስቲ ክኾን ኣይኮን ዝኽእልዎም። እቲ ዓዲ ኣዋፂኡ እንዳክሶ ከምዚ ኢሎም ተኣሲሮም ኣለዉ ትጎልጎል ኢሎም ምስ ከብቶም ተኣሲሮም ኣለዉ ኢሉ ኣዋፂኦም ድብዎም። ሕጂ ኣብቲ ማእከል ዓዲ ማለት እዩ ሓቀይ? ኣብቲ ማእከል ዓዲ ኣብቲ ማእከል ዓዲ ኣብቲ ጎልጎል ቤት ማእሰርቲ በቃ ናይ ከብቲ ማለት እዩ። ኩለን ጉድ እዩ እቲ ናይ ኩለን እተን ከብቲ ሲ በዓል እተን ኣባጊዕ ኢልካ ጉሬልካ ሲ ኣብኡ ኣሲሮሞን ምስ መን ምስተን ዋናታቶም ሰብኡት ሰብኣይን ሰበይትን ዘይፈልጡ ማለት እዩ። ብጣዕሚ ኣዝዩ ንክትዛረበሉ ክኣምነካ ዘይክእል ሰብ ግፍዒ እዩ። ኣብኡ ምስ ኣብቲ ቁሪ ኣብኡ እዮም ዝሓድሩ እቶም ቆለውዕ ስድርኦም ገዝኦም ተዓፅዩ ማለት እዩ። ኣዳራሾም ገዲፎም። ሕጂ ነዚ ምስ ረኣዩ እቲ ናይ መወዳእታ ጥርዚ እቲ መንእሰይ ከዓ ሓሪቁ መፂኡ ነቶም ዝሕልዎም ዘለዉ ተሳሂልዎ ማለት እዩ። ኣብኡ ብዙሕ ደም ፈሲሱ ንስድርኦም ናፅነት ንክምፅሎም ማለት እዩ። ስለዚ ካብኡ እዮም ሰራዊት መፂኦም መሊሾም ኣብ ዝገደደ ቤት ማእሰርቲ ዝእትውዎም ማለት እዩ። ኦኬ፣ ሕጂ እቶም ምስ ከብቶም ነቶም ህዝቢ ዝሕልዉ ዝነበሩስ እቶም ካብቲ ዓዲ ተዋፁ ድዮም ዋላ ካብ ሰረጃቕን ካብ ዓዲ ክሌዛን ዝመፁ እዮም? እቲኦም ዝሕልዉ ናይ ካብቲ ዓዲ እዮም። I think so ካብ ካልእ ኣለዎም። ቢኮዝ ኣብዚ ዓናጉለ ኣብኡ ዓናጉለ ትፈልጦ ኮይንካ ንወካ ሓሊፍካ ዓናጉለ ዝበሃል ቦታ ኣሎ። ኣብኡ ናይቲ ከባቢና ድንበዛኒ ካርነሽምኒ ዘለዉ ካብ ዕድመ ካብ 60 ክሳብ 68 ዕድመ ዘለዉ፣ ምክንያቱ 58 59 እንተኮይንካ ኩናት ተቐጢኻ መንእሰይ ኢኻ በቲ ናይ ሕጂ እሶም ኩናት ከይደለ እቶም ካብ 60 ዕድመ ዘለዉ እቶም ከባቢ ኣብቲ ዓናጉለ እዮም ስታንድ ባይ ኣቕሚጦም ነይሮም። ምክንያቱ ነቲ ኩናት ንክኣትዉ ማለት እዩ። ሕጂ እቲ ናይ ገሽናሽም ገሽናሽም ምክያድ ምስ ኣበዩ ኣይንኸይድን ኢና ትግራይ ምስ በሉ መፂኦም ነቶም ወለዶም ኣብኡ ኣሲሮም። ምክንያቱ ሰጃ ክኣስሮም ኣይከኣሉን። ቢኮዝ ቤት ማእሰርቲ እውን እኹል ኣይህልዎም ይኸውን መሊኡ እዩ ኩሉ ቤት ማእሰርቲ ናይ ኤርትራ። ኣብቲ ጎልጎል ኣሲሮሞም ምስ ከብቶም ማለት እዩ። ነተን ከብቲ ዋላ ኣብቲ ጎልጎል ኣሲሮሞን ከቢቦም ሒዞሞን ኣብኡ ተኣሲረን። ንምንታይ ስካብ ደቆም ዝመፁ ተባሂሉ ማለት እዩ። ሕጂ ከምዚ እዮም ገይሮም እቶም ደቆም። ሕጂ እዚ እዩ ክሳብ ዝመፅእ ማለት እዩ። ምክንያቱ ስድርኦም ንሶም ኣብ ደገ ይሓድሩ ሃዲሞም በቲ ኣርከን ዝበሃል ኣሎ። እቲ ኣርከን ዝበሃል ሲ ቆራንጦሳዊ ዓቢ ቆራንጦስ እዩ። ኩሉ ግዜ መንእሰያት ገሽናሽም ዝሕብኡሉ እዩ። ስፔሻል ኣብ ግዜ በዓል ዝዝከረን ግዜ በዓል ናፅነት ኣቶም ደቂ እዛ ናፅነት ሕልፍ ስታብ ትብል እስከ ኪዱ እብሉኻ ብኡ ሓድሪ ዝዝከረኒ ኣብኡ ከለኹ ተምሃራይ ነቲ ናፅነት ዝበሃል ናፅነትና መፂኡ ብዙሓት ኣየርና ከፊሎም ናፅነት ኣምፂኦም ዝበሃል እዛ ቅነ ናፅነት እያ ትበሃል ስለ ትሓልፍሲ ግልል እስከ በሉ እሞ ካብቲ ገዝኦም መሸምዖም ተንኮቦቶም ሒዞም ኣብቲ ቀላሚጦስ ሓወልቲ ኣብኡ እዮም ዝሓድሩ። ምክንያቱ ሽዑ ግዜ እቲ ከም ትፈልጦ ኣብ ኤርትራ ነቲ ናፅነት ንከይሕጎስ በዚ ናፅነቱ ሕጉስ ስለ ዘይኮነ እቲ መንግስቲ ኩሉ ግዜ በቲ ናቱ ፕላን ዝነበረ ንሓንቲ ኢትዮጵያ ስለ ዝነበረ ኣብ ናፅነቱ ንከይሕጎስ ዝገብሮ ሽበራ ኣሎ። ኣብ ዓለም ሙሉእ ተሪኢኻ በዓል ናፅነት ሲ ሰብ ክብርቲ መዓልቲ እያ ንኩሉ ኣብ ዓለም ዘሎ ንህዝቢ ኤርትራ እየ። እታ ናፅነት ትመፅእ ከላ ሲ ሓልፈሉስ ብኸመይ ብሰላም ሓልፈሉ እዩ ጸሎት ዝገብር። ደቁ ክሓብእ፣ ደቁ ኣብ ጎዳጉዲ ደቁ ኣብ ናይ ዝብኢ ቦታ ክሕድር እዩ ክሳይ ዝኸውን ማለት እዩ። ሕጂ ከምዚ እዩ ነይሩ። ብኡ እዮም ነይሮም እዞም መንእሰያት ከዓ። እዞም መንእሰያት ኩሎም ከለዉ ንኣሽቱ እዮም ነይሮም። ኩሎም ሲ ኣነ ንሳዋ ክወርድ ከለኹ ደቂ 6 ዓመት፣ 8 ክንወርድ ከለና 5 ዓመት፣ 6 ዓመት፣ 7 ዓመት ዝነበሩ እዮም። ጎቢዞም እዮም። ሕጂ ኣቦታቶም ዝተሰውኡ፣ ኩሎም በቃ ኣቦታቶም ዝተሰውኡ፣ ኣሕዋቶም ዝተሰውኡ፣ ብዙሓት ገዛ ዝተዓፅዋ ኣለዋ። ሸዓ ስታይስ ኮነት ብኣ ጌራ ዝተዓፅዋ ኣለዋ ገዛ። ኣዳራሽ በቃ ተዓፅዋ ኣለዋ። ሕጂ እቲ ነቶም ናይ ህግደፍ ዝሃርሞም ዘለዉ ኣብ ገገዝኦም ኮይዞም መኣስ እዩ ዝኸውን ዘሎ ሕጂ? ነቶም ልኡኻት ናይ ህግደፍ። ሸዓ በቃ ሓንቲ ምሸት ፕላን ዝገበርዋ ኣብኡ ክትጎልጎል ከለዉ ነተን ከብቲ ዝሕልወን ፈንወን፣ ተን ከብቲ ፈንዎ ምስ ስድራና ኢሎም እዮም መፂኦም። እንታይ ክትሕልዉ ኢልኩም ነቲ መንግስቲ ኣይንሕሉ ኢና ዘይትብልዎ ብምባል እዩ። ንሶም ተገዲዶም እዮም። ግን ነቲ መንግስቲ ኣይንሕሉ ኢና ዘይትብልዎ ኢልካ መፂኻ ተዳልዮም እዮም ሃሪሞም። ኢቨን ኣብቲ ገዛ እንዳኸድካ እውን ነቲ ምምሕዳር ነበረ ኣብ ገዝኡ ከይዶም ከም ሕጂ ኢለ ምምሕዳር የለን፣ ሽዑ ግን ምምሕዳር ነበረ። ኤንድ ሓሰውቲ ኣለዉ ከዓ። ሓሰውቲ ከዓ ዝጥቀሙ ኣለዉ። እንዳክሶ እንዳክሶ ኢሎም ምስ መንግስቲ ተሓባበሩ። ንዖም ካብ ገዝኦም ከይዶም ብባትርን ብደንጎላን ገይሮም ሓመድ እዮም ገይሮም። ኦኬ፣ ሕጂ ንዓይ ተረዲኣትኒ እንተላ ማለት እዩ፣ ንጽርቲ ክትከውን ንተኸታተልቲ መደብና ከ ኣይንኸይድን ኢና ኣብቲ ውግእ ምስ በሉ ንስድርኦም ንእተን ማልን ኣብቲ ጎልጎል እዮም ሒዞሞን ማለት እዩ። በቃ ኣብቲ ጎልጎል ሒዞም ንምንታይ መታን ክመፁ ንሶም ኣይንኸይድና ኢሎም ስለ ኣብቲ ዝብለካ ዘለኹ በረኻታት ስለ ዝሓድሩ ዝነበሩ ነቶም ንስድርኦም ኣሲሮምዎ ነይሮም። በቃ ቤት ማእሰርቲ እዮም። ስለዚ ስድርኦም ማሎምን ምስ ተኣስራ ኣንፀርፂሮም እዮም ከምኡ ዝገብሩ ዘለዉ። ኣንፀርፂሮም እዮም ከምኡ ዝገብሩ ዘለዉ። ምክንያቱ ሕጉ ይበል ኣቦኻን ኣዴኻን ኣብቲ ጎልጎል ምስ ተንከብ ተኣሲሮም ኣለዉ ተኢሎምካ ሲ እሶም ኣብ ደገ ዝቅሱ ኣለዉ። ኣቦኻን ኣዴኻን ኣብ ዕብየቶም እዚ ኩሉ ዕብዮምኻ እተን ከብቲ ኣብቲ ደገ ክድቅሱ ከለዉ ንስኻ ከዓ ካብ ህግደፍ ንኩናት ትግራይ ደይምከትን ንኩናት ኣይከይድን ኢልካ ተኣሲርካ ኣብ ደገ እንዳደቀስካ ትም ኢልካ ትርኢ ጥቕሚ። ያ ብርግፅ እቲ ግዜ እቲ እውን ወርሒ እንተዘይተጋግየ ታሕሳስ ጥሪ ዝነበረሉ ግዜ እያቲ። ኣብ ካርነሽም ድንበዛን ከዓ ሽዑ ቁሪ ኣይርከብካ እዩ። ብጣዕሚ ኣብዚ ናይ ኤውሮጳ ዳርጋ ይኸፍእ ትብሎ ትኽእል ኢኻ። በቃ ብጣዕሚ ናይ በቃ ኣብ ዓጽምኻ ትቁሪ እምበር ከቢድ ትቁሪ ከባቢና ሽዑ። ስለዚ ኣብቲ ግዜ እቲ ግን ንዕኦም ነቶም ወለዲ ኣብ ግዳም ኣስፊሮሞም ማለት እዩ። ካብዚ ዝኸፍእ ጭካነስ የሎን ማለት እዩ። ካብዚ ዝኸፍእ ጭካነ የለን። ክሞቱ እውን ይኽእሉ። ክነግረካ ወላ እቶም ስድሮኦም እቶም ደቆም ብኡ ገይሮም ዋላ ስድራና ባዕሎም ፈልጡ ንሕና ኣብዚ ጌርና ከይድና ኢሎም እንተዝሃድሙ ነይሮም ወላ እንተዘይምለሱ ነይሮም ክነግረካ ብቁሪ ክሞቱ ይኽእሉ። ዓበይቲ እዮም። ክሳብ ክንደይ ዕድመ ነይሮም? ሕጂ ገለ እውን ኣብኡ ክንጠቕሶ ዝግባኣና ነብሰ ጾራት እውን ነይረን እየን ኣብኡ ከም ዝሰማዕክዎ ማለት ይመስለኒ። ኣብኡ ነይረን እየን ነብሰ ጾራት። ሕጂ ግልፂ እቲ ክሳይ ገበርኩም ግን ክሳብ ደቂ 80 ዓመት ነይሮም ኣብኡ። ካብ 80 ዓመት ክሳብ ነብሰ ጾራት ኣብኡ ነይረን ማለት። ካብ 80 ክሳብ እተን ኣንስቲ ካብ በቃ 50 ክሳብ ናይ ኩሉ ዕድመ ነይረን። እቶም ኣሰብኡት ግን ካብ 70 ክሳብ 80 ዝለጥ ነይረን። ህፃናት ከዓ ክሳብ ደቂ ዓመት ገለ ነይሮም ማለት እዩ። ህፃናት ኮኩሙ ህፃናት በቃ ብክላ እታ ገዛ እታ ገዛ እቲ ወዶም ተዘየለ ነቦ ነደን ኣውፂኦም ጥራይ ይኮን ዝኣስሩ። እታ ገዛ ብምልኣ እያ ዘገድስ። ያ እዚ ጭካነ ናይ ህግደፍ። ሕጂ ምስኣ እንታይ ከብለካ ክእል ፍትሓዊ ሓወይ መሲልካ? እዚ ፍጻመ እዚ እንዳሰምዑ ገሽናሽም ማለት እዩ። ዋላ ገሊኦም ሲ ኣብኡ ስራ ዘለዎም እዮም ፋሚሊ ናቶም። ኣነ የርእኒ ነይሮም ኣብዛ ዓዲ ሲ ሓንቲ ስድራ ኣብኡ ዘለውስ ኣብዚ መዓልቲ ናጽነት ክስዕስዕ ኣብዚ ናይ ህግደፍ ኣብዛ ዓዲ ርእየያ ማለት እዩ። ተረዲካኒ? ኣብ ታሽሙን ኣብ መሰንጀር ገለመለ ኣብ ፌስቡክ ኣብ ቲክቶክ ሲ ትስዕስዕ ማለት ስድራ ኣብኡ እዮም ዘለዉ ኣብቲ ዓዲ ኣበይቶ ማለት እዩ። ካሊእ ከዓ ንዝኾነ ክንዛረብ ከለና ደብለና ብዙሓት ደቂ ገሽናሽም ኣለዉ፣ ያው ዝዓበዩ ኣለዉ ዝፈልጦም ኣነ። ኣብዚ ግዜ እዚ ዓገብ ክንብል ከለና ፀግዒ ህግደፍ ዝሓዙ ኣለዉ። ኣነ ዝፈልጦም ማለት እዩ። ንስኻ ትፈልጦም ከምኡ ዶ? ስድሮም ተኣሲሮም ከለዉ ኣብኡ ሲ ምስ ህግደፍ ዝስዕስዑ ዘለዉ ትፈልጥ ዶ? ክገርመካ እዚ እንታይ መሲልካ? ሶሪ ሶሪ፣ ሻሂ እንዳሰተኹ ናይ ንግሆ ኮይና። ያ ስራሕ ከለኻ ይገለፅናዮን ከማን፣ ምክንያቱ ኣብ ስራሕ ናይ ስራሕ ግዜኻ ኢና ንጫረተካ ዘለና፣ ናትኩም ንናህና ግዜኻ ስለ ዝፈላለ። ንህዝብና ግዜ ስራሕ ኣይኮነ ኩሉ ግዜ ክንዛረበሉ ዘለና እዩ። ወላ ሓንቲ እዚ ፓርት ኦፍ ናይ ቃልሲ ስለዝኾነ። ክገርመካ ኣማኑኤል ሓወይ፣ ኣሚና ሓወይ፣ እቲ ዝገርም ንሱ እዩ። ኣቦኻን ኣዴኻን ዝገፍዓልካ መንግስቲ፣ ነቦኻን ኣዴኻን ዝኣስረልካ መንግስቲ ክትድግፎ ከለኻን ንዝኾነ ኣብ ዓለም ዘሎ ህዝቢ ዘገርም ነገር እዩ። ንክትገልፆ እውን ኣዝዩ እቲ ናይ ህዝብና ማዕረ ክንደይ ሓንሶልነት፣ ማዕረ ክንደይ ውዱቕ ህዝቢ ምዃኑ በዚ ኢኻ ትምልከት። ምክንያቱ ኣብቲ ታሪክ ዘርእየ ንክዝክሮ ከለኹ እቲ ከባቢ ኩሉ ናይ ከባቢ እዩ ዝፈልጥ። ናይ ከባቢ ክርኢ ከለኹ ግን ክዕልሉና ከለዉ ኣሕሊፎም ኣይወሃሃብን እዮም ነይሮም። ደርጊ ማእከሎም ከሎ በቃ ኣሕሊፍካ ዘይምውሃብ ዝነበሮም ባህሪ እዮም፣ ጀጋኑ እዮም ነይሮም ህዝብና። That's why ከዓ ዝኸፍኦ ዘለዉ። እዞም ኣብዚ ስደት ዘለዉ ግን ኣነ ቀቢፀዮም እንደ ከም ኣሕዋትካ እውን ሓስቦም ኣይክዛንበኮሶም ስድሮኦም ኣብኡ ዘለዉ ንዓይ ይቐርቡ። ኣነ ከምኡ እየ ዝሓስቦ። ኣነ እየ ዝቃለሰሎም፣ ኣነ ክሳብ ይኹን ዘለኹ። እዚ ግን ባህሪ እዚ ግን ናይ ባህሪ እዩ። ኣሕዋት፣ ክልተ ኣሕዋት ሓደ ብህግደፍ ሓደ ደም ተቃውሞ ኣሎ እዚ ግዜ እዚ። ከምዚ ቀዳማይ ዝረኣኻዮ ምሳል ከይተወካ እምበር ናይ ዳዊት ኢሳቅ ሓፍቱ ኣብ ዝሰልጠነ መፅያት ሓዉ ከዓ ሓደ ኢሳያስ ዝበሃል ኣብ ኤሪሳት መፅዩ ሓደ ካብ ህግደፍ ሪኢኻዮ፣ ሕጂ ዓብዪ ሕጂ ኣብ ህግደፍ ኮይዱ ክዛረብ ከሎ ሓዊ 22 ዓመት ኣይተግድድሉ ሓወይ ገለ ክብል ከሎ እዚ ሕጂ እንታይ ይብሎ? እዚ ንክትገልፆ እውን ዘፀግም እዩ። ንክትገልፆ ዘፀግም እዩ። ስለዚ ኣለዉ ብዙሓት ግን ክተሓሳስበሉ ናብ ፅባሕ ንዎ ክሕተትሉ እዮም። ብርግፅ። ከነጋልፆም ኢና። እዚ ስቕ ኢልካ ኣይኮነን፣ ከነጋልፆም ኢና። ኣቦኻን ኣዴኻን ዝቕጥጠልካ ዘሎ እሞ ከዓ ልክዕ ከማና ንሕናስ ክንወፅእ ከለና ሲ እቶም ኣያታትና ልዕሌና ዘለዉ ተማሂሮም ለውጢ ስለ ዘየምፅኡ ዓዲ ንሕና እውን ተማሂርና ለውጢ ናቶም ዕጫ ናባና ስለ ዝኾነ ኢና ወፂና። ሕጂ ልክዕ እቶም ህግደፍ ዘለዉ ደቂ ገሽናሽም ዝብሎም ዘለኻ ዝድግፉ ዘለዉ ከዓ ከማና ኢና። ልክዕ ከም ንሕና ዝወርዶም ልዕሊኦም ንሕና ኣይክስታይ ኣይኮና፣ ናይ ሕልና ጉዳይ ጥራይ እዩ። ቁሩብ ዝድግፍዎ ሲ ዝኾነ ነገር ፅቡቕ ነገር ተዝህልዎ እኳ ፅቡቕ እዩ። ዝገርመካ ከማን እቶም ህሱያት ዝበሃሉ እዮም ዝድግፉ። ናይ ገሊና ዘለዉ እቶም ህሱያት፣ እቶም ብፍላይ እቲ ባሕሪ ዓቢ መሬት ዝነበሮም፣ ፅቡቕ እትዋት ዝነበሮም ካብቲ ባሕሪ እዚ ኩሉ ከሊእዎም ተብቅዕ ኣብ መፂኦም ዝድግፍዎ ዝገርም ሲ እቶም ህሱያት ዝበሃሉ እዮም እዚ ዝኸድዎ። ሕጂ እዚ ክትገልፆስ ክብድ ኢሉ እዩ። ዳርጋ እንተዘይንዝክሮም ከም ዘይናህና እንተንሪኦም እየ ዝብል። ኩሉ ግዜ ኣብዚ ናይ ግንባር ደቀባት ናይ ደቂ ሓማሴን እውን ኣለና። ኣብኡ ኣለኹ ምስኦም ከም ናይ ጎስጓስ ናይ ማስ ሜድያ፣ ናይ ጎስጓስ ናይ ማስ ሜድያ ኣብኡ ኣለኒ ምስኦም እየ። ሕጂ ካብኡ ክንዛረብ ከለናስ ንረስዓዮም። ንሕና ንሕና ጥራይ ንግበር፣ ንሕና ንቃለስ እየ ዝብሎም ኣብኡ። ቢኮዝ ንሓደ ኤሪትራዊ ሽግር ናይ ዓዱ ክነግሮ ኣይትኽእልን፣ ክረድኦ ኣይትኽእልን። ኦረዲ ተረዲእዎ ወሲኑ ነቲ ዓዲ ዝገደፎ እዩ። ከይተረድኦ ዝመፀ የለን። ሕጂ እቲ ናይ ገሽናሽም ክትርኢ ከለኻ ሲ ዝስምዓኒ እንታይ ብጣዕሚ ፔን እዩ ዝስምዓኒ። ሓምም በቃ ይስምዓካ ከም ሰብ ሲ እዚኦም ደቂ ዓዲ ክኾኑ፣ ነዚኦም ክወልዱ እቶም ስድሮኦም ሲ፣ ነዚኦም ሽንቲ ምንቲ ክወልዱ እቶም ስድሮኦም፣ ንስድሮኦም ፀብዕ ዘይኮኑስ ብጣዕሚ ኣዝዩ የሕዝነኒ ማለት እዩ ከም ሰብ። ድሓር ከዓ ዋላ ሓንቲ ከይሃሞ ሽንቲ ሽንቲ ኩሉ ግዜ። ብጣዕሚ ሕጂ ብዙሓት እንደ ርኢ ሕጂ ይገርመኒ። ኣነ ብጣዕሚ ማእከል ምስ ብሎ ዘለኻ ቁሩብ ብርዱ ጥዑያት እዮም የብለካ እዩ። ኣብቲ ናይ ናፅነት ህግደፍ፣ መዓልቲ ናፅነት ህግደፍ፣ መዓልቲ ናፅነት ኤርትራ ኣይኮነን፣ እዚ ህግደፍ እዩ ዘብሎ ዘሎ። ህዝቢ ኤርትራ ዘየበለሉ እቲ ህግደፍ ኣብኡ ኣትዩ ዘብል ዘሎ ማለት እዩ። እቲ መዓልቲ ናፅነት ኤርትራ፣ መዓልቲ ናፅነት ኤርትራ እንድዩ፣ ታሪኽና እዩ ነብሎ ኢና። ሕጂ ምናልባት ንሕና እውን ዘዛርበና ዘሎ ምስ ህግደፍ፣ ህግደፍ ንባዕሉ ህዝቢ ኤርትራ ኣይወከሎን እዩ። ስለዚ ህዝቢ ኤርትራ ስለ ዘይወከሎ ንህዝቢ ኤርትራ ወኪሉ ዝሰርሖ ስራሕ ከዓ ሕጋዊ ኣይኮነን ማለት እዩ። ሕጂ ገሊኦም እንታይ እዮም ዝርድእዎ፣ ከምዚ መዓልቲ ናፅነት ንሕና ዘይነኽብር ወይ ዘይንግደስ ኮይኑ እዩ ዝስምዖም። እቲ መዓልቲ ናፅነት ግን ናፅነት ክትነብሮ ከለካ እዩ እቲ ግቡእ። እቲ ህግደፍ ግን ጨውይዎ ስለ ዘሎ ነቲ ህግደፍ ዝጨወዮ ከዓ ንሕና ቅቡል ክንገብሮ ይንኽእል ኢና ማለት እዩ። ቆፅሊ ዘየንበርሉ እቲ ሕጊ እንዳባ ንፈልጦ ኢና። ሽናሽን ከም ዝብላ ዘለካ ታሪካዊ ቦታ ስለ ዝኾነ ቆፅሊ እዮም ዘቐመጥሉ። ቆፅሊ ምስ ኣቐመጥሉ ሽዑ ንዕኦም ወኪሉ ይኸይድ ሰብ ማለት እዩ። ንኣብነት ንፍትሓዊ እንተ ደኣ ቆፅሊ ኣንቢሮምሉ ፍትሓዊ ንዕኦም ወኪሉ ይኸይድ። ቆፅሊ እንተዘየንቢሮምሉ ግን እሱ ዝገብሮ ዘይሕጋዊ ኣሰራርሓ ዋላ ብሽም ገሽናሽም ዝኾነ ነገር ክገብር ሲ ቅቡል ኣይኮነን ማለት እዩ። ስለዚ ኢና ንሕና ንቃወሞም ዘለና። ነቲ ስርዓት ህግደፍ ባዕሉ ጨውይዎ ኣሎ። ንሕና ከዓ ንዕኡ ክንመልስ ነቲ ህዝቢ ከዓ ባዕሉ ዝሾሞ ባዕሉ ቆፅሊ ዘንበረሉ ከመሓድሮ ኢና ፃዕሪ ንገብር ዘለና። እዚ ከዓ ንኩላትና ዋላ ንዕኦም ይጠቕሞም እዩ። እዞም ደገፍቲ ኣብኡ ዘለዉ ኣሕዋትና ሲ ዝረኽቦ ረብሓ እውን ንህግደፍ ረኺብካ ትረኽቦ ረብሓ እኮ የሎን ከማን። ዋላ ሓንቲ ረብሓ እንተዝህልዎም ገለ ሕጂ መሰሎም እዩ። ሓታታይ ኢኻ ትኸውን። እወ፣ ሓታታይ ኢኻ ትኸውን። መሰሎም ሰምዕ እንዴ? ነቲ ክራይም፣ ነቲ ክሪሚናል ዝኾነ መንግስቲ ሲ እቲ ናቱ ክስታይ ትማቐሎ ዘለካ ፅባሕ ንጎስ ሕተታ እዩ፣ ብሕተታ ነገር ትገብር ኣለካ ማለት እዩ። ናብ ሓደ ምስ ሓደ ሸብሮ ኣሸባሪ ፓርቲ ዝኾነ ሰብ ፓርቲ ናቱ ዘለካ ሲ ንስኻ እውን ኣሸባሪ ኢኻ። ስለዚ ፅባሕ ንጎ እዚ መንግስቲ እዚ ምኻድ ኣይተርፎን እዩ። እዚ ቃለስ ዘሎ ቃልሲ ትሪኦ ኣለካ፣ እዚ ናይ ብርጌድ ንሓመዱ ግድን እዩ ክዕወት። ፅባሕ ንጎ ተሓተቲ እዮም ዝኾኑ እዮም ካብ ምስኡ። እወ፣ ሰራቂ ሌባ እንዲ ዝበሃል እንታይ ሌባ ካብ ላባ ተቐባሊ ሌባ ዝበሃል ኣሎ እንዲ። እቲ ጉጅለ ከዓ መንግስቲ ገለ እውን ኣይንብሎ ኢና፣ ምክንያቱ ናይ መንግስቲ ዝኾነ ታሽሙ ሰራሒ ስለ ጉጅለ እዩ። ናይዚ ጉጅለ ኣባል ተኮይንካ ከዓ ውዒልካ ሓዲርካ እቲ ግዜ ክወግሕ እዩ። ብፅልመቱ ዝነብር የሎን እዩ። ምስ ወግሐ ከዓ ምፅብፃብ ዘሎ እዩ ማለት እዩ። ምስቲ ማፍያ እንተ ነርካ እቲ ማፍያ ዝረኽቦ መቕፃዕቲ ከዓ ክረኽበካ ምዃኑስ ክትፈልጥ ኣለካ ማለት እዩ። ስለዚ እዞም ኣሕዋትና በዚ ኣጋጣሚ ልቢ ክገብሩ፣ ኣብ ልቦም ክምለሱ፣ ፀግዒ ህዝቦም ፀግዒ ትውፅዕ ክኾኑ ክኽእሉ ንፅውዖም ማለት እዩ። ሕጂ ኣብዚኣ ኣብዚ ዝሓለፍ እቲ ኩነታት ቁሩብ ሕጂ እንታይ ይበሃል፣ ኣበዮም ዘለዉ ወይ ኣሲሮሞም ናይቶም ዝተኣስሩ ማለት እዩ ወይ እንታይ እቶም ስድራ ገለ ትሰምዖም? እቶም ስድራ ዳርጋ ወርሖም ቀሪቦም መስለኒ ኣውፅኦሞም እዮም ነቶም ስድራኦም፣ ነቶም ስድራ ቤት ማለት እዩ ኣውፅኦሞም እዮም። ምክንያቱ ሓቲቱ እዮም ንምንታይ ኣሲርኩምና ኢሎም፣ ፈልጦ ኢኻ ናይቲ ዓዲ ንምንታይ ኣሲርኩምና ዝብል እውን ሕቶ የለን። ኣውፅኦሞም ኣለዉ። እቶም ስድሮም እቶም ደቆም ግን ኣበይ ኣለዉ ይፍለጥ። ቀቲሎሞም ድዮም ኣብ ኲናት ድዮም ኣዕሪቦሞም እንታይ ኣይፍለጥን እዩ ክሳብ ሕጂ ማለት እዩ። ብዙሖም ክንደይ እዩ ናቶም ካብ ብዝሒ የበልና ገምጋም ኣለካ ድዩ? እቶም መንእሰያት ክሳብ 40 ኮን እዮም። ክሳብ 40 ኮን እዮም። 40 ኮን እዮም። ገምጋም ዕድሚኦም ከ ይህልወካ ዶ? ገምጋም ዕድሚኦም ኩሎም ትሕቲ 22። ዝዓበየ ክንደይ ይኸውን? እቶም ዝነኣሱ ከ ክንደይ ይኸውን? ገምጋም። ካብ 20፣ ካብ 17፣ ካብ 16፣ 17 ክሳብ 22 ዕድመ እዩ። ክሳብ 22። ኣዝዮም መናእሰይ እዮም፣ ንኣሽቱ እዮም። ንኣሽቱ እዮም፣ ንኣሽቱ እዮም። 2008 ኣነ ክዝክሮም ከለኹ ኩሎም እቶም ቆልዑ እቶም ገሊኦም ዘይፈልጦም እዮም። ኣዝዮም ንኣሽቱ እዮም። ካብኦም ስደት ዝኣተዉ ኣለዉ። ብገይሮም ኣይረኸብክዎም እዩ። ናይ ሓደ ሲ ወዲ ስዉእ እዩ። ንሱ ስለ ዘየለ ነታ ኣዲኡ ኣሲሮሞ። ተኣሰርዎም እቲ ገዛ ተዓፅዩ። ወዲ ስዉእ እዩ። ሓቢኡ መፂኡ ነበር። ወዲ ስዉእ እዩ። ኣብዚ ናይ ወያነ ዝሰወአ እዩ ኣቦኡ። ንዓ ምስ ደቃ ምስ ኣሰርዋ እታ ገዛ እንዳቦኦም እያ፣ እንዳቦ ሓጉኡ ገዛ እዩ። እቲ ወዲ ሓደ ንዕኦም ስለ ዝነበረ እቲ ዓዲ ምስ ተሰወአ እታ ሰበይቲ እያ ደቃ ሒዛ ኣብቲ ገዛ ነይራ። ሕጂ እዚ ቆልዓ ሕጂ እንታይ ይግበር? እተን ከብቲ ኣለዋ፣ ነተን ከብቲ ሸይጥወን ሸይጥወን ንስደት ወፂኡ ማለት እዩ። በቃ እታ ገዛ ሲ ሰብ የብላ ገለ የብላ ኮይና። ኦኬ፣ እሳ ከ ድሓር ኣብ ኢሎሞም ድማ ሕጂ ምስዞም ተኣሲራ ነይራ ማለት? ምስቶም ተኣሲራ ነይራ፣ ሕጂ ወፂኣ ኣላ ማለት እዩ። ሕጂ ወፂኣ ኣላ። ወዳ ኣብ ስደት ከሎስ ንሳ ከ ተኣሲራ? በቃ ኣብ ስደት ይኸይድ ነጊሮሞም ከይዶም ስደት እዩ ዘሎ ናይዚኣ እንተልዎም በቃ ዋላ ሓደ ከውፅኦም ኣይክእል። መኣስ ሕጂ ኣብቲ ናይቲ እቶም መንእሰያት ስጉምቲ ክወስዱ ነይሩ ድዩ ሽዑ ኸ? ነይሩ እዩ፣ ነይሩ እንዲ ሽዑ ነይሩ እዩ። ግን ኩሎም ኣይከዱን ሽዑ እቶም መንእሰያት ንሱ ኣይከደን። እተን ምስ ተሰጣ እተን ከብቲ ኣብኡ ገዲፎመን ሰብ ዘይብለን እተን ከብቲ ምስ ኮና ከይዱ ናብ ስረጃ ሸይጥዎን ስደት። እዚ እቲ ዘብለና ዘሎ ሕጂ ደቂ ስውኣት ከማን ዘይከብሩላ ሃገር እያ ፈጢራ ዘላ እታ ሃገር ማለት እዩ። ዋላ ወዲ ስውእ ዘይከብረላ፣ ዋላ ተጋዳላይ ዝሰንከለ ዘይነብረላ ሃገር እዩ ገይርዋ ዘሎ እዚ ጉጅለ ህግደፍ ንብሎ ማለት። ኩሉ ዘይከብረላ እዩ። ወዲ ስውእ ዘይከብረላ፣ ቀሺ ዘይከብረላ፣ ብምሉእ ሰብ ዘይከብረላ እዩ። እዚ ሕጂ ብሓፈሻ እዚ ዘጋጥም ዘሎ ኣብ ኤርትራ፣ እቲ ዘሐጉሰካ ግን እንታይ እዩ? ኣብዚ ሕጂ እዞም ደገፍቲ ህግደፍ ንብሎም ዘለና ኣብ ኤርትራ ደኣ ከይድኩም ዘይትኸዱ ገለ እንድዮም ዝብሉኻ። እቲ ብኤርትራ ዘሎ ከምኡ ገብር ከም ዘሎ ከማን ዘይፈልጡ ኣይኮኑን እዩ። ከምዚ ዓይነት ዋጋ ይኸፍል ኣሎ ማለት። ስለዚ እንታይ እቲ ደስ ዝብለካ ነገር፣ እቲ ቃልሲ ብደገን ብኤርትራን ሲ ተዋሂዱ ኣሎ። እዚ ብርጌድ ንሓመዱ ትማል ትማል ናይ ዓዲ እንግሊዝ ሰሚዕካ ኢኻ፣ ዳውን ዳውን ብርጌድ ንሓመዱ ክብሉ ጀሚሮም ማለት እዩ። እዚ ዓቢ ትምህርቲ። ዓቢ ትምህርቲ። ወላ እኳ ሓጎሰና ናብ ብርጌድ ንሓመዱ፣ እዚ ዘገርም እዩ። ዳውን ዳውን ብርጌድ ንሓመዱ ክብሉ ውዒሎም። ጌና እቲ ብርጌድ ንሓመዱ ከመይ ኣንቀጥቂጥዎም ኣሎ። እሱ እዩ ብርጌድ ንሓመዱ ከዓ ትፃዕሮም እንኳ ሓጎሰኩም ኣባሎም ስለ ዝኾንኩ ኣብ ሲያትል ስለ ዝነበርኩ ወይ ናብዚ ፈስቲቫል እንኳዕ ሓጎሰኩም እየ ክብሎም ዝደሊ። እንኳዕ ሓጎሰና፣ እንኳዕ ሓጎሰና። ኣባል እንዲኻ። ሓጎሰና እዩ እቲ ፃዕሪ እዚ ንቃለሶ ዘለና ሲ ኣብ ከምዚ ደረጃ ምብፃሑ። ዳውን ዳውን ንመጀመርያ ግዜ ህግደፍ ተቃወምቲ ከም ዘለዎ ኣሚኑ ብዙኦም ክዛረብ ጀሚሩ፣ ዋላ ኣብ ጋዜጣ ዋላ ኣብ ሬድዮ። ነዚ ናይ እስራኤል እውን ሰሚዕካ ትኸውን ኢኻ። ምስ ስለያ ናይ እስራኤል ምስ ሞሳድ ተሓባቢሮም እዮም ከምኡ ገይሮሞ ገለ ገለ ኢሉ ማለት እዩ። ስለዚ ነቲ ህግደፍ ሲ ኣናዊፅዎ። ሕጂ ትማል ከዓ ዳውን ዳውን ክብሉና ጀሚሮም ማለት እዩ። ስለዚ እንኳዕ ከማን ዳውን ዳውን በሉ ማለት እዩ። ሓደ ለውጢ እዚ። ምክንያቱስ ኣፍሪሕኩምና እዮም ዝብሉካ ዘለዉ፣ ካልእ ኣይኮነን። እቲ እንታይ ሽሙ ኣርዒድና ኣርዒድና ብኣኹም እዮም ዝብሉካ ዘለዉ፣ ዝብሉና ዘለዉ ማለት እዩ። ስለዚ እንኳዕ ኣብዚ ኣብቅዓና፣ እንኳዕ ሓጎሰና ንኩሉ እቲ ደላይ ፍትሒ፣ ኩሉ ብርጌድ ንሓመዱ ኣብ ኤርትራን ኣብ ደገን ዘሎ ማለት እዩ። ስለዚ ቃልስና ሕጂ ፍሪኡ ዘርእየና እዩ ዝመስል ዘሎ። ዝቐረበት ኩነታት ኮይኑ መስል ኣሎ። ኣምላኽ ከዓ ይሓግዘና ማለት እዩ። ስለዚ ሕጂ ሓወይ፣ ሕጂ ከዓ መስመሩ ሒዙ ቃልሲ ብልክዕ ንህግደፍ እዚ ናይ ቀደም ዳውን ዳውን እዚኦም ፀሪሕካና ዘይብሉ እምበር ከም ኣድጊ ማለት እዩ። ኣድጊ ሲ ፅዒንካ ንዓ ኣብቲኣ በፂሕካ ምፃእ ኢልካ ኣይትሰዶን ኢኻ። ብበትሪ ጌርካ እንዳሃረምካ ኢኻ ትዕርዮ እቲ መገዱ ማለት እዩ። እዚኦም ከዓኒ ዝሓለፈ ኣያታትና ጀምሮ ቃልሲ እዚ ናይ 20 ዓመት ኸውን ዳውን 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 እንዳሉ ንዑ በጃኹም እንዳሉ ኣይሰምዕዎም እዩ። ሕጂ እታ ኦንሊ ወይ ዘስማዓቶም እዛ መፅያ ዘላ ናይ ብርጌድ ንሓመዱ ሲስተም ማለት እዩ። ስለዚ በቃ ልክዕ ኣነሲ ከም ደንበ ተቃውሞ ነዊሕ ገይረ ኣለኹ፣ ዳርጋ 8 ዓል 10 ዓመት ገይረ ኣለኹ ካብ መፅእ ኣብዚ ዓዲ። እቲ ኣዝያ ትሕጉሰኒ ኩሉ ግዜ እንኳዕ ኣብዚ ደንበ ተቃውሞ ሃለኹ ኢለ ዝሕጉሰኒስ ሕጂ ይገርመካ። ኣብዚ ግዜ እዚ ተገይሩ ዘሎ ፈስቲቫላት ራእዩ ካብ ሆላንድ ጀሚሩ ሲያትል ኩሉ ኤውሮፓን ካናዳን ኣብ ኩሉ ኣፍሽልናያ ማለት እዩ። ብምሉእ እቲ ናይ ፅልኢ ዝኾነ ፈስቲቫል ናይቲ መንግስቲ ስታ ጌርናያ ማለት እዩ፣ ኣፍሽልናያ። ስለዚ ፅባሕ ንጎ ከዓ ኣብታ ዓዲ ኣብ ኣስመራ ኣብዚ ሓፂር ግዜ ኣይድንጉን ኢኻ ገርመካ፣ ኣብዚ ሓፂር ግዜ ኣብ ኣስመራ ከም እታ ናይ ኣስመራ ፈስቲቫል ክትጅምር ከላ ዳውን ዳውን ከም ዝብሉ እቶም ብርጌድ ንሓመዱ እውን ፍሉጥ ነገር እዩ። ያ እወ ንሱ እዩ። ሕጂ ከምዚ ትብሎ ዝፀናሕካ እዩ። ብጣዕሚ እቲ ደንበ ተቃውሞ ሕጂ እንታይ ይግዲ ፀኒሑ መሲልካ፣ ሓደ ህግደፍ ኣብኡ ኣትዩ ዝተፈላለየ ክንዲ ናብኡ ኣቴንሽን ትገብር ናቶም ኣብቲ ኩሉ ውዳበታት ማለት እዩ። ኣብ ዝኾነ ውዳበ ናቱ እንዳገበረ ናብ ህግደፍ ከንተትኩር ከዓ ካልእ ሕማም እንዳምፀ ማለት እዩ። ትግራይ ትግርኛ ይብለካ፣ ኣግኣዝያን ይብለካ፣ በዚ ናይ ዓረብ እንታይ ሽሙ ዘለዎም ኣለዉ፣ በዚ ኣንድነት ዘለዎም ኣተሓሳስባ ኣለዉ። ሕጂ እቲ ደንበ ተቃውሞ ሕጂ እቲ ደለይቲ ፍትሒ እንታይ እቲ ረኣያ ፀኒሑ? ኖ ኖ፣ ቅድሚ ኤምሲ ቅድሚ ህግደፍ ነዞም ትግራይ ትግርኛ ከነብል ኣለና፣ ነዞም ኣጋዝያውን ከነብል ኣለና ኢሉ እቲ ቴንሽኑ ፋሕ ከም ዝብል ይኸውን ፀኒሑ። ሓደን ሕጂ ግን ሓደን እንኮን ፀላኢና ህግደፍ እዩ። በቃ እቲ ካልእ ዘሎ ከዓ እሱ ዝፈጠሮ ሽግር እዩ። ትግራይ ትግርኛ፣ ኣጋእዝያን፣ ካልእ ናይ ዓረብ ፅልዋ ዘለዎም ገለ ዘለዎም ኣንድነት ዘለዎም እሱ ዝፈጠሮ እዩ። ኣብ ውሽጥና ኮይኑ ዝፈጠሮ እዩ እምበር ንሕና ዘለና ኣይኮናን። ስለዚ ሕጂ ኣንፈት ሒዙ እንኮን ሓደን ፀላኢና ህግደፍ ምዃኑ ኢሉ ናብኡ ኣሚኑ፣ እቲ ስጉምቲ ከዓ ብኸምኡ እዩ ዝርድኦ። ህግደፍ ዳውን ዳውን ኣይርድኦን ኢሉ ስጉምቲ ወሲድዎ። እንቋዕ ሓጎሰና ንኩላትና። እንቋዕ ሓጎሰና። የቐንየልና። ናይ እዛ ቀዳመይቲ ክፋል ኣብዚኣ ወዲእና ኣለና። ፍትው ሓወይ፣ ስለዚ ሰሰናዩ፣ ሰላም ምሸት። ሰላም ምሸት። ቴንክ ዩ ንዓይ ኣብዚ ዘቕረብካለይ፣ ነቲ ኩሉ ፃዕርኻ ናይ ሕሰብ ናይ ዓድኻ ንክትገልፅ ኣብዚ ከም ጌርካ ክትገብሮ ዘለካ ኣዝየ ከመስግነካ ደሊ። ምክንያቱ ንሪኦ ኣለና ኣብዚ ግዜ እዚ ሰብ ናይ ዓዱ ሽግር መከራን ክሒዱ ምስቲ ካሕዳም ወጊኑ ዝኸዶ ዘሎ ግዜ እዩ። ስለዚ ንስኻ ከዓ ዝፅዕሮ ዘለካ ኣዝየ ከመስግነካ። ኣጆኹም ንቐፅል ከዓ ክንዕወት ኢና። ሕጂ ቀሪብና ኢና ኣብታ ንፈትዋ ዓድና፣ ኣብኣ ኮይና ደቅና ሒዝና በቲ ካልቸሮም ንደቅና ንዕብየሉ ግዜ ኣብ ሓፂር ግዜ ክመፅእ እዩ። ስለዚ በቃ ንሕና ዝተወፃዕና ስለ ዝኾነ ዝተወፅዐ ኣምላኽ ዋላ ኣምላኽ ኣብ ውፅዓት እዩ ኩሉ ግዜ። ንሕና ንገብሮ ዘለና ሰናይ ነገር እዩ። ንህዝብና ንክነድሕን ኢና ንቃለስ ዘለና። ስለዚ ኣጆኻ፣ ቴንክ ዩ ከዓ ኣብዚ ንዛረብካ ማለት እዩ። ሰሰናይ፣ ሰላም ምሸት።